እንታይ ይመስልኩም ረኣየኒ ከምዚ ከምኡ ክብል ከለኹ ኣሜን ክብል ከለኹም ሲ ገለ ረዳእታ ክንህብ ኢና፣ ገለ ገንዘብ ክንህብ ኢና። ሎማዓንቲ ቪዛ ዝሃርም መፂኡ ኣሎ ኣብዚ። ደፋፊእኹም ኣብዚ ቀዳሞት ምዃንኩም። እግዚኣብሔር ሲ ብኪዳኑ ሎማዓንቲ ለውጢ ክገብር እዩ። በቃ ናይ እግዚኣብሔር ኪዳን እንታይ ማለት እዩ? ኪዳን ድብል ነገር ክመፅእ ከሎ ገለ ነገር እዩ ዝግለፅ። ኪዳን ማለት ዲፊኒሽን ናይ ኪዳን፣ ብዙሕ ሰብ ኪዳን ክበሃል ከሎ ኣብዚ ኢሎም ኪዳን ኣለና ናይ ወርቂ፣ እ? ወይ ከዓ ብጨርቂ ገለ ብናይ ቀደም ገለ ተኣሰር ናይ ኪዳን ምልክት ኣሎ። ስማዕ ኣሎ ድዩ? ኪዳን ማለት ኣብ ክልተ ፍጡር ዝግበር ናይ ቃል ልውውጥ ማለት እዩ። ኣሜን ኣይሰምዕኹም? እንታይ ይብል ኣለኹ? ኪዳን ማለት ሲ ኣብ ክልተ ፍጡር ወይ ከዓ ኣብ ክልተ ዝዛረብ ዝሰምዕን ፍጡር ሲ ዝግበር ዝርርብ እዩ። ስለዚ እግዚኣብሔር ምስ ደቁ ኪዳን ኣለዎ። ኪዳኑ ኸዓ ኣይጠልምን እዩ። ንዘኣለም ኪዳኑ ዝሕሉ ኣምላኽ ኢና ነምልኽ። ኣንታ ደንጊኒ ትብል ዘለኻ ቃል ኣምላኽ ሰሚዕኻ ንኣምላኽ ትጽበየ ዘለኻ ሎማዓንቲ እግዚኣብሔር ኪዳኑ ክፍጽም ክመጽእ እዩ። ኣንታ ጨኒቕካ ዘሎ ካብዚ ጉዳይ ማካሳ ካሻካስ። ኣነ ክምህር ከለኹ ኩሉ ዳይሜንሽን ይርእየካ ኣለኹ። ብኩሉ ዳይሜንሽን እንታይ ማለት እዩ? ሓደ ግዜ ንዓኻ ዝኸውን ቃል ክመጽእ እዩ። ቦኮ ተብሎ ኢኻ። ኣሜን። ሽዑ ኣምላኽ ምስክረይ ካብ ልዕሌኻ ገለ ነገር ክወድቕ እዩ። ካብ ልዕሌኻስ ገለ ነገር ክወድቕ እዩ። ኣሜን። ቢኮዝ እግዚኣብሔር ኣብ ሓዲኡ ንዓኻ ዝኸውን ቃል ኣሎ። ኣሜን ዶ? ስለዚ ሎማዓንቲ እግዚኣብሔር ብኪዳኑ ናባኻ ክመጽእ እዩ። ምስኻስ ኪዳን ኣለዎ። ዘለኣለማዊ ዝኾነ ኪዳን ኣለዎ። ዘይጥለም ኪዳን ኣለዎ። ወላ ንየማን ንጸጋም በል፣ ወላ ዝተፈጠረ ይፈጠር፣ እግዚኣብሔር ሓንሳብን ንዘለኣለም ምሳኻ ኪዳን ኣትዩ። እነግረኩም ኣለኹ። ደሓን ቀዳም ኣለና እንዲ ናይ ኪዳን ነገር፣ ሽዑ ጽቡቅ ገይረ ከርእየኩም እየ። ኣሜን። ክልተ ሰብ ደው ኢሎም ድዛረብሉ እሞ ድሰማምዕሉ ኪዳን ይበሃል። ኣነ ምሳኺ ንዘለኣለም ክነብር እየ፣ ኣይክጠልመክን እየ፣ ሕመሚ ተሸገሪ ኣብ ጎንኺ ኣለኹ እዩ ሓቀይ ዝበሃል ኣብ ኪዳን። እግዚኣብሔር ከ እንታይ ይብለካ መሲልካ? ኣይጠልመካን እየ፣ ኣብ ጎንኻ ኣለኹ፣ ብማያት ምስ ከይድ ኣይ ማካሳታራ ታታታታታታታ። እቲ ኪዳን ንሱ እዩ። ብትኸዶ ምስ ትኸይሲ ኣነ ምሳኻ እየ። ብቐዳማይ ከምኡ እብል ነይረ፣ ንእግዚኣብሔር ብቕድመይ ይርእዮ፣ ብየማነይ ስለ ዘሎስ ኣይገብርን እየ፣ ኣይነልህጽን እየ፣ እዚ ኪዳን እዩ እዚ። ንእግዚኣብሔር ብቕድመይ ስለ ዘሎ፣ ብቕድመይ ይርእዮ፣ ብየማነይ ከኣ ስለ ዘሎስ ኣይኸውን፣ ኣይነልህጽን እየ። ሎማዓንቲ ምንልሃጽ ዝበጽሐካ ሰብ፣ ኣምላኽ ምስክረይ፣ እንዳዛረብኩ ከለኹ በዚ ፈውሲ ክሓልፍ ከሎ ርእየ ኣለኹ። የስ፣ ቢኮዝ እግዚኣብሔር ናይ ኪዳን ኣምላኽ እዩ። እግዚኣብሔር ኪዳኑ ኣይጠልምን እዩ። ኣብ ቃል ኣምላኽ ሰብ እኳ ኪዳኑ እንተጠለመ እግዚኣብሔር ግን እሙን ኮይኑ ይነብር ዝብል ቃል ኣሎ። እሱ እንታይ ይገብርኒ? ኣይጠልምን እዩ። ኣብ ኪዳኑ፣ ኣብቲ ዝበሎ፣ ኣብቲ ተዛረቦ እንታይ ዝገብር እዩ? ዝቆም እዩ። ቃል ኣምላኽ ክዛረብ ከሎ እንታይ ኣሎ? እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ከኣኒ ወዲ ሰብ ኣይኮነን። ንሱ ዝበሎ ኣይገብርን ዶ? ተዛረቦኸ ኣይፍጽሞን ዶ? ማለት እግዚኣብሔር ኣብቲ ቃል ክዛረብ ከሎስ ኪዳን ምስኡ ኣሎ። ምስ ኪዳን እዩ ዝዛረብ። ኣሜን ዶ? ስለዚ ሎማዓንቲ ናይ እግዚኣብሔር ኪዳን ኣብዚ ቤት እዚ ክፍጸም እዩ። ንዘበናት ተጸበኻዮ፣ ንዓመታት ተጸበኻዮ፣ ንመዓልታት ተጸበኻዮ፣ ንወርሓት ተጸበኻዮ፣ ንገለመለ ግዜ ተጸበኻዮ፣ ናይ እግዚኣብሔር ኪዳን ሎማዓንቲ ኣብ ህይወትካ ብሓይሊ ናይ ምፍጻም ኦራ ካያ ላራ ባታራ ዞየ። ኢየሱስ ጎይታ እዩ። ኮፍ ኢልካ ከለኻ ሎማዓንቲ መላእኽቲ ክሰርሖም ክሰርሑ እዮም። ኮፍ ኢልካ ከለኻ፣ ኣሜን እንዳበልካ ከለኻ፣ መላእኽቲ ሎማዓንቲ ብጉዳይካ ሓሊፎም ስራሕካ ክሰርሑ እዮም። ማሻቶ ሶብያ ማኪያስ። ቀልዲ ዝበሃል የለን ኣብ ጎይታ። ኣሜን ዶ? ኣምላኽ ቀልዲ ኣይፈልጥን እዩ። ኣምላኽ ጸወታ ኣይፈልጥን እዩ። እንድሕር ኢሉ ይገብሮ። ተወዲኣ። እሱ እንድሕር ኢሉ ይገብሮ። እንድሕር ዛሪቡ ይፍጽሞ። ባህሪ እዩ። ናይ እግዚኣብሔር ባህሪ ሓለፋ ስሙ ዓው ኢልካ ሓለፋ ስሙ ቃሉ እስከ በል። ኣብ ህይወተይ ምእንታን ክፍጸም እግዚኣብሔር ሎማዓንቲ ቀልጢፉ ክመጽእ እዩ፣ ኣይክድንጉይን እዩ። ሃሌሉያ። ደስ ይበልካ፣ ደስ ይበልኩም። ኣሜን። ኣምላኽ ምስክረይ። ላቫሻ ካታራቦስ ሲዳዳዳዳዳ። ደስ ይበልኩም። ኣሜን። ሎማዓንቲ እግዚኣብሔር ብሓይሊ ክመጽእ እዩ። ልክዕ ገለ ነገር ሎማዓንቲ ክልወጥ እዩ። ሰማያትኩም ሎማዓንቲ ክኽፈት እዩ። ኣብ ክፉት ሰማይ ሎማዓንቲ ምምላስ ክኾነልካ እዩ። ሰብ ሎማዓንቲ ኣይምዕደካን እዩ። እግዚኣብሔር ክምዕደካ ክጅምር እዩ። እግዚኣብሔር ሲ ገለ ነገር ክገብር ክጅምር። ኣሜን። ኣብ ዘፍጥረት 17 ኩላትና ንፈልጦ ቃል ኣሎ። ኣብ ዘፍጥረት 12:1 እንድሕር ደኣ መጺና፣ እግዚኣብሔር ኣምላኽ ኩሉ ሰብ ዝፈልጦ ኩላትና ንጥቀመሉ ቃል ኣሎ። 12:1 እግዚኣብሔር 11 ኣብቲ መወዳእታ እንታይ ኢልዎ ንኣብርሃም? ውፃእ ኢልዎ። እንታይ ገብረካ እየ? ክባርኸካ እየ፣ ከብዝሐካ እየ፣ ምሳኻ ክኸውን እየ። ኣህዛብ ላሻካ ሳካድያ ክህበካ እየ። ከምዚ ክትከውን ኢኻ። ሰማያት ረኣይ፣ ወርሒ ረኣዮም፣ ቁጸሮም፣ ምቁጻሮም ይከኣል ተኾይኑ ከምኦም ገብረካ እየ። ንሑጻ ረኣዮ፣ ንሑጻ ምድረ ባሕሪ ፍቆዶ፣ እንድሕር ደኣ ምፍቃድ ተኮንካ ከምኡ ገብረካ እየ። ከምዚ ከምዚ ኢሉ እግዚኣብሔር ነብርሃም ኪዳን ኣትዩሉ። ኣብርሃም ወክ ክገብር ከሎ እንታይ ይብል? ኣነ ናይ ኪዳን ሰብ እየ። ኣንታ ኣሜን ዶ? ኣነ ናይ ኪዳን ሰብ እየ። ኣብ 12፣ 13፣ 14፣ 15፣ 16 ምዕራፍ እንድሕር ርኢኻዮ እንታይ ይብል ኣብርሃም? ርኽብ ተቢልካዮ፣ ኣብርሃም ከመይ ኣለኻ ተልካዮ፣ ኣነ ናይ ኪዳን ሰብ እየ። ኣንታ ኣሜን ዶ? ነቲ ጎንኻ ደሎ ናይ ኪዳን ሰብ እየ በሎ። በሎ ጽቡቅ ጌርካ። ኣነ በሎ ናይ ኪዳን ሰብ እየ። ኣብ ቀረባ ግዜ በሎ፣ ኣብ ቀረባ ግዜ በሎ፣ ጉዳየ በሎ፣ ኮይኑ፣ ተወዲኡ፣ ተፈጺሙ ክትረኽበኒ ኢኻ። ማሻታሳ። ኣምላኽ ምስክረይ፣ ሎሚ ዘፈጽም ናይ እግዚኣብሔር ኪዳን ኣብዚ ጉባኤ እዚ ኣሎ። ባህ ይበልካ ሎማዓንቲ፣ ክብሪ ንኣምላኽ ይኹን። ደስ ይበልካ ሎማዓንቲ። ኣሜን። ምክንያቱ ናይ እግዚኣብሔር ሓይሊ ሎማዓንቲ። ሃሌሉያ። ማራካሳ ሻዳስ። ክነግረኩም እየ። ኣሜን። ክብሪ ንኣምላኽ ይኹን። ክነግረኩም እየ። ሓደ ግዜ ክበሃል ጸኒሑ ምሽ? ኣብርሃምን እግዚኣብሔርን ራኸቡ። ምስ ተራኸቡ እንታይ ብሎ እግዚኣብሔር ንኣብርሃም? ኣብርሃም፣ ኣብ ቅድመይ ተመላለስ። እንታይ ማለት እዩ? ኪዳነይ ኣይጠልምን እየ ማለት እዩ። ኣብ ቅድመይ ተመላለስ፣ ፍጹም ኩን። የማንካ ጸጋምካ ርኢኻ ኣይትጨነቕ፣ ኣነ ምሳኻ እየ ይብሎ። ኣብርሃም ከ እንታይ ይብል? ኣብርሃም ከ እንታይ ይብል? ኖ፣ ደሓን ንልኣዛር ባርኸለይ፣ ንእስማዒል ባርኸለይ። ሎማዓንቲ ዝባረኽ እስማዒል ኣይኮነን። ሎማዓንቲ ዝባረኽ ማካሳካሽ። ሎሚ ዝባረኽ እስማዒል ኣይኮነን። ሎሚ ዝባረኽ መን እዩ? ንስኻ ኢኻ። እንታይ ኢሎ? ኖ፣ ኣነ ንእስማዒል ኣይባርኸልካን እየ፣ ንልኣዛር ኣይባርኾን እየ። ካብ ሕቖኻ ዝመጽእ ግን ኣሎ፣ ብኺዳን ደው ዘበልክዎ። ኣበይ ተቐመጠ? ኣብ ሰማያዊ ቦታ ዝተቐመጠ። ክቡር ነገር ካብ ውሽጥኻ ክወጽእ እዩ። ስለዚ ኣብ ቅድመይ ተመላለስ፣ ፍጹም ኩን። ፈጺምካ ኣይተማርር፣ ፈጺምካ ኣይትናወጽ፣ ፈጺምካ ኣይትጨነቕ። ኣይ፣ ክነግረኩም እየ ሎማዓንቲ፣ ኣሜን። ንዓኹም ዝኸውን ብስራት ኣለኒ። ናትካ ነገር ተወዲኡ፣ ተሰሪሑ፣ ኣብ ሰማያት ናባኻ ክመጽእ ተዳልዩ እዩ ዘሎ። ስለዚ ብሕጂ ዝስራሕ ነገር የለን። ኣሜን ዶ? ብሕጂ ዝስራሕ ነገር፣ ምክንያቱ ናይ ኣብርሃም ኢሳቅ ዝበሃል ወዲ ሽዑ ኢላ እምበር ናብ ማህፀን ሳራ መጺኡ መጀመርታ ክዛረቦ ከሎ ኢሳቅ ኣብ ሰማያዊ ቦትኡ ይመላለስ ነይሩ፣ ወክ ገብር ነይሩ። ሓንቲ መዓልቲ ናብ ኣብርሃም ክመጽእ እየ፣ ኣብ ማህፀን ሳራ ክጥነስ እየ፣ ክውለድ እየ፣ ናብስ ወክ ክገብር ነይሩ። ሎማዓንቲ ንዓኻ ዝኾን ብስራት ኣለና። ኣሜን ዶ? ናትካ ነገር ሎማዓንቲ ወክ ክገብር ኣሎ። ኣሜን። ኣብ ሰማያት ሎማዓንቲ ወክ ክገብር ኣሎ። ኣብ ሰማያት ሎማዓንቲ ይመላለስ ኣሎ። ኣሜን። ስለዚ ኣብ 17 ጥቕሲ 2 ከምዚ ዝብል ጽሑፍ ኣሎ። 17 ጥቕሲ 2፣ ኪዳነይ ኢልዎ፣ ኣብ መንጎይን ኣብ መንጎኻን ከቐውም እየ፣ ኣዝየ እውን ከብዝሐካ እየ ድማ በሎ። ኪዳነይ፣ ዓው ኢልካ እስከ። ኪዳነይ ኣብ መንጎይን ኣብ መንጎኻን ከቐውም እየ። ሕቱ እንታይ እያ ሽዑ? ሕቱ ናይ ኣብርሃም እንታይ እያ? ኣብዝሐኒ እያ ምሽ? ኣዝየ ከኣኒ ከብዝሐካ እየ። ትርኢ ኣለኹም ዶ? ብኪዳን ዝመጽእ ነገር ብዘረባ ኣይኮነን፣ ብኪዳን ግን ከም ዝኸውን ምእንታን ከርእየካሲ እንታይ ኢልዎ? ኣብ መንጎይን ኣብ መንጎኻን ኪዳን ክኣቱ እየ። ኪዳን ኣይጥለምን እዩ። ዘይጥለም ኪዳን ኣብ መንጎይን ኣብ መንጎኻን ክኣቱ እየ። እሱ ኸዓ እንታይ ገብረካ? ከብዝሐካ እየ። ውይ፣ ኣይርደእካን ዘሎ፣ ክብሪ ንኣምላኽ ይኹን። ማሻካቶሶ። እግዚኣብሔር ኣምላኽ እንድሕር ደኣ መጺኡ ክዛረበካ እንድሕር ጀሚሩ፣ ዝዛረበካ ዘረባ ንሓደ ምስጋር እዩ ዝኸውን። ቃል ልኢኹ፣ ቃል ልኢኹ፣ ቃል ልኢኹ ካብ ምንታይ ከውፅኦም? ናይ እግዚኣብሔር ቃል ሎማዓንቲ ኣምላኽ ይባረኽ። ክብሪ ንኣምላኽ ይኹን። ኣነ ከምኡ እየ ዘለኹ። ኣብ ሰማያዊ ነገር ዝርእዮ ነገር ተሎ ሎማዓንቲ እግዚኣብሔር ኪዳኑ ክፍጽም እዩ። ካብ ጉድጓድ ሎማዓንቲ ምውጻእ ክኸውን እዩ። ካብ ሽግር ሎማዓንቲ ምውጻእ ክኸውን እዩ። ካብ ጸበባ ሎማዓንቲ ብዙሓት ሰብ ኮኒ መን እዩ ዝሕግዘኒ? መን እዩ ዝረድአኒ? መን እዩ ደሳግረኒ? ምስ መን እየ ዝኸዶ? መን እዩ ዘማኽረኒ ትብል ሰብ ኣብ ማእኸልና ኣለኻ። እግዚኣብሔር ኪዳኑ ኣይጠልምን እዩ። ነብርሃም ዘማኽሮ ሰብ የለን። ነብርሃም ሲ ሓኪም መጺእኮ ጉዳይ ክፈትሖ ኣይክእልን እዩ። You know? ነብርሃም ሲ ሓኪም፣ ዶክተር፣ ስፔሻሊስት ሲ መጺኡ ሲ፣ ኣነ ሲ ክወልድ ደልየ ይብሎ። ሓቀይ ምሽ? ኣነ ሲ ክወልድ ደልየ፣ ውላድ ሲ ደልየ ኣለኹ። ወዲ ክንደይ ዓመት ኢኻ? ወዲ 99 ዓመት። ኣፍካ ዕጾ። ሰታ ዘረባ፣ ካልእ ዘረባ። ወዲ 99 ዓመት ሲ ናብ ሓኪም ከይዱ፣ እንድሕር ደኣ ምስ ሓኪም፣ ምስ ሓደ ስፔሻሊስት ሲ እንድሕር ደኣ ክዛረብ ጀሚሩ፣ ኣፍካ ዕጾ እያ ትበሃል። ሳራ እንድሕር ከይዳ፣ ጓል 90 ዓመት ከይዳ፣ ኣነስ ክወልድ ደልያ፣ ማህፀን የብልክን፣ ማህፀንኪ ቀደም ሞይቱ ሲ እንታይ ኮይኑ ኣሎ? ካርታንመ ኮይኑስ፣ ጠፊኡ ኣሎ እዩ ዝብላ። እቲ ኪዳኑ ዘይጠልም ኣምላኽ። ማሻክስ። ነገራት ፈጺሙ ኣይርእን እዩ። ነገራት ፈጺሙ ኣይጥምትን እዩ። ኩነታትካ ፈጺሙ ኣይርእን እዩ። እናሞተ ከሎስ ኣሎ ይብል፣ በቃ። እናጠፍአስ ኣሎ ይብል። ኣይከውን እናተባህለስ ይኸውን ይብል። ምክንያቱ እሱ ናይ ኪዳን ኣምላኽ እዩ። ደጊመ የስምር ኣለኹ፣ እግዚኣብሔር ናይ ኪዳን ኣምላኽ እዩ። እግዚኣብሔር ናይ ምንታይ ኣምላኽ እዩ? ናይ ኪዳን ኣምላኽ እዩ። ኢየሱስ ጎይታ እዩ። ስለዚ ንኣብርሃም ከምኡ ኢልዎ ትሕት ኢልና ተሪእናዮ፣ ይስሐቅ ዝበሃል ቆልዓ ሂብዎ ኣሎ። ኦኬ፣ ኪዳንና ሎማዓንቲ ንምሕላው ገለ ሓሳብ ክህበኩም እየ። ኣሜን። ገለ ሓሳብ ክህበኩም እየ። ኢየሱስ ጎይታ እዩ። ሎሚ ተባሪኽና ካብ ጉባኤ ክንወጽእ ኢና። ኣምላኽ ይባረኽ። ሓደ ኣብ መንጎ እግዚኣብሔርን ኣብ መንጎ ሰብን ሓደ ማእኸላይ ኣሎ። ምሽ ሓቂ? ቃል ኣምላኽ ይብለና። ኣብ መንጎ መን? ኣብ መንጎ እግዚኣብሔርን ኣብ መንጎ ሰብን ኪዳን ድሕሉ ሓደ ሓይሊ ኣሎ። ሱፐርናቹራል። ኣብ መንጎ መን? ዓው ኢልካ ኣጆኻ። ከምኡ ክብለካ ከሎሲ፣ ከምኡ ክብለካ ከለኹ፣ ምእንታን ካብ ውሽጥኻ ከተውፅኦ እሞኒ ክትእመን ኢለ እየ ክብለካ ኣለኹ። ትሰምዓኒ ኣለኻ እንዲኻ? ከድግመካ ከለኹ ግን፣ ተረዲእካስ በቃ ክዛረብ ምእንታን። ኣሜን። ኣብ መንጎ እግዚኣብሔርን ኣብ መንጎ ሰብን የሱስ ዝበሃል ማእኸላይ ኣሎ። ካብ ሕጂ don't worry፣ ኦኬ? Don't worry። ካብ ሕጂ ኣይጨነቕ ኢኻ። ጭንቀትካ ሎማዓንቲ ደርብዮ፣ ኣሜን። ጭንቀትካ ናብ ኣምላኽ ደርብዮ። ምክንያቱ ኣብ መንጎኻን ኣብ መንጎ እግዚኣብሔርን ሊቀ ካህን ኮይኑ ካብ ድንግል ማርያም ተወልደ ናይ ይሁዳ ኣንበሳ የሱስ ዝበሃል ኣሎ። ሃሌሉያ። ሕጂ ዘይረኣየካ ነገር እስኻ ኣብ ደው ኢልካ ከለኻ እግዚኣብሔር ኣብ ዝፋኑ ኣሎ፣ ኣብ ማእኸልካ የሱስ ኣሎ። ኣንታ ትበኪ፣ ኣንታ ትሓዝን፣ ኣንታ ተልቅስ፣ ኣንታ ትበኪ። ሎማዓንቲ ኣምላኽ ምስክረይ ሓንቲ ኢድ ክትመጽእ እያ ሎማዓንቲ። ንብዓትካ ትደርስ። ምክንያቱ ኣብ መንጎ ሰብን ኣብ መንጎ እግዚኣብሔርን ሓደ ሓይሊ ኣሎ። ከምኡ እዩ ስርሑ። ንብዓት ይደርስ፣ ይባርኽ፣ ይፍውስ፣ የጥዒ፣ የስተኻኽል፣ የሰጋግር፣ ጽቡቕ ነገር ይገብር። እሱ ኸዓኒ የሱስ ክርስቶስ ወዲ ህያው ኣምላኽ እዩ። ስለዚ ሎማዓንቲ በይንኻ ኣይኮንካን። እንታይ ኢልዎ ኣብ ወንጌል ዮሃንስ 17፣ "እቶም ዝሃብካኒ ይህበካ ኣለኹ፣ ኣቦይ ጸሎተይ ስማዕዮም። ከምቲ ኩሉ ግዜ ኣነ ዝሓለኹዎም፣ ከምቲ ኩሉ ግዜ ኣነ ዝሓለኹዎም፣ ሕጂ እውን እስኻ ክትሕልዎም ምእንታን ንዓኻ ኣሕሊፈልካ ኣለኹ።" እግዚኣብሔር እንታይ ኢልዎ ሽዑ? "ኖ፣ ኣነ ኣይሕልዎምን እየ። እስኻ ማእኸላይ ኮንካ ኢኻ ትሕልዎም።" ሃሌሉያ። ኣብ ቀዳማይ ጢሞቴዎስ፣ ኣብ ቀዳማይ ጢሞቴዎስ ምዕራፍ 3 ጥቕሲ 8 ከንብብ እየ። ምድሪ፣ ኖ፣ ኖ፣ ሶሪ። ቀዳማይ ጢሞቴዎስ 2:5። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እውን እቲ ሰብ ክርስቶስ የሱስ እዩ። ሓደ በይኑ እዩ ኢሉ ኣሎ። ኣብ ማእኸል ሰብን ኣብ ማእኸል ኣምላኽን ዘሎ ሓደ ንሱ የሱስ እዩ። ሕጂ እዚ እንተሒዝኩምለይ ሓደ ቃል ክዛረብ እየ ሎማዓንቲ። ሓደ ሓሳብ ክህበኩም እየ፣ ኣሜን። ሓደ ሓሳብ ክህበኩም እየ፣ የሱስ ጎይታ እዩ። ሎሚ ምውጻእ ክኸውን እንዲ፣ ክብሪ ንኣምላኽ ይኹን። ብመሰረቱ ሰብ ክፍጠር ከሎ ንጽቡቕ እዩ ተፈጢሩ። ኣሜን ዶ? ኣነ እስከ በል፣ ክፍጠር ከለኹ ንጽቡቕ ነገር እዩ ኣምላኽ ፈጢርኒ። ንሰናይ ነገር እግዚኣብሔር ፈጢርኒ። ስለዚ ሕማቕ ነገር ዝመጸ ድሕሪ ውድቀት እዩ። ቅድሚ ውድቀት ግን ሰናይ እዩ ነይሩ። ኣይትድከም ኣጆኻ። ሎማዓንቲ ናብ ሰናይ ዘበለ ነገር እግዚኣብሔር ናብኡ ይወስድና ሎማዓንቲ። ኣሜን። ኣብ መንጎ ሰብን ኣብ መንጎ ኣምላኽን የሱስ ዝበሃል ሰብ ኣሎ ኢልዎ። የሱስ ዝበሃል ኣምላኽ፣ ወዲ ኣምላኽ ኣሎ። ኣብ መንጎ መን? ኣብ መንጎ ሰብን ኣብ መንጎ እግዚኣብሔርን። ማይ ጋድ። ሃሌሉያ። ንዓኻ ሕጂ ሃዋርያ ኣየድልየካን እዩ። ነቢ ኣየድልየካን እዩ። ክርስቶስ ኣለካ። ኣሜን። ኣብ መንጎኻን ኣብ መንጎ እግዚኣብሔርን ኮይኑ ዝዳኒ ክርስቶስ ኣለካ። ሕጂ ትብዓት ይሰማዓካ። ኣሜን። ትብዓት፣ ሓይሊ ይሰማዓካ። ኣምላኽ ምስክረይ፣ ቤት መጺኻ ብዘየገድስ ትወጽእ ከለኻ ግን ብትብዓት ትወጽእ ትክእል ኣለካ። ቢኮዝ ኣብ መንጎኻን ኣብ መንጎ ኣምላኽን የሱስ ኣሎ። ስለዚ ሓይልኻ ንሱ እዩ፣ ፈዋሲኻ ንሱ እዩ፣ መጥዓይኻ ንሱ እዩ፣ ክብረትካ ንሱ እዩ፣ ናትካ ደበለ ብምሉስ ክራይስት እዩ። ኣብ ዘፍጥረት ምዕራፍ 3 ጥቕሲ 8 ድሕሪ ውድቀት ናይ ኣዳም፣ ኣዳም ንፈልጦ ኢና፣ ሕጂ ብዛዕባ ኣዳም ኣይዛረብን እየ ብዙሕ፣ ምክንያቱ እቲ መጀመርታ ደሓር ክንሪኦ ኢና። ኣዳም ዝተዋህቦ መዓት ክብሪ ነይሩ፣ መዓት ክብሪ ነይሩ። ምስ ወደቐ ግን ኣብ ምዕራፍ 3 ጥቕሲ 8 እንድሕር መጺና እንታይ ይብል? ኣብ ምድሪ ምስ ወለወለ እዩ ዝብል። ሓቀይ ምሽ? ድምጺ እግዚኣብሔር ከኣኒ ኣብ ምድረ ገነት ክመላለስ ጀመረ። እንታይ ኢልዎ? ኣዳም፣ ኣዳም ኣበይ ኣለኻ? ፕሬዝ ጋድ። ኣጣቕዓ እስከ ሓንሳእ ክብሪ ንኣምላኽ ይኹን። ጽቡቕ ኢኻ እስከ፣ ጽቡቕ ኢኻ እስከ፣ ጽቡቕ። You know? ኣዳም፣ ኣዳም ኣበይ ኣለኻ ኢሉ ክሓትት ዝኸኣለ እግዚኣብሔር ስለ ዝረኣየ እዩ። ስለ ዝረኣየ እዩ። እንታይ ኢሎ? ኣዳም፣ ኣዳም። ምኽንያቱ ቅድሚኡ ንኣዳም እግዚኣብሔር ጸዊዕዎ ዝብል ቃል ኣይንርእይን ኢና። ምኽንያቱ ኣብቲ ህላውነት ኣምላኽ እዩ ዝነብር ነይሩ። ሓደ ግዜ ግን ካብዛ ኣይትብላዕ ዝበሎ ምስ በልዐሲ፣ ምስ ረሓቐስ እግዚኣብሔር ርእይዎ እንታይ ኢሎ? ኣዳም፣ ኣዳም፣ ኣበይ ኣለኻ? ኣበይ ኢኻ ዘለኻ? ኣብ ቦታኻ ኣለኻ ዲኻ? ኣብቲ ኣነ ዘቐመጥኩኻስ ኣለኻ ዲኻ? ምኽንያቱ ኣብ ቅድሚ ኣዳምን ኣብ ቅድሚ እግዚኣብሔርን ኪዳን ኣሎ። ኡይ፣ የሳካዳስ። ከምኡ መስለካ እግዚኣብሔር ስኢሉ ዝርእየካ? ክትሓልፍ ከለኻ ኣብ ጎደና፣ ብሽግር ክትሓልፍ ከለኻ፣ ጸላእተይ በዚሖም፣ ዓቕለይ ኣጽቢቦሙለይ፣ ኩሉ ነገር ሳፎኬሽን ገይርኒ፣ እግዚኣብሔር ይርእየካ ኣሎ። ንኣዳምሲ ክበልዕ ከሎስ ይርእዮ ኣሎ እግዚኣብሔር። That's why ስለ ዝረኣዮ እግዚኣብሔር ናብ ምድረ ገነት መጺኡ። ኣዳም ኣበይ ኣለኻ? ኣብ ዘቕመጥኩኻ ቦታስ ኣለኻ ዲኻ የለኻን? ኣዳም ትሕት ኢልና ተንያ ድምጽኻ ሰሚዐሲ ተሓቢኤ እዩ ዝብሎ። ድምጽኻ ሰሚዐስ ተሓቢኤ። ኢሂ፣ ካብታ ኣይትብላዕ ዝበልኩኻ ኦም ዶ በሊዕኻ ኢኻ? ወ ከምዚ፣ ከምዚ፣ ከምዚ። እሲ ኮነን ትምህርቲ ሎማዓንቲ። እግዚኣብሔር ኣምላኽ ግን ንሰብ ማዕረ ክንደይ ይጥንቀቐሉ፣ ማዕረ ክንደይ የፍቅሮ፣ ኪዳኑ ማዕረ ክንደይ ይሕሉሲ፣ እቲ ኣብ መንጎ ኣዳምን ኣብ መንጎ እግዚኣብሔር ነበረ ኪዳን፣ እግዚኣብሔር ምእንታን ከርኢ ንሰብሲ ናብ ምድረ ገነት መጺስ ደሃይ ናይ ኣዳም ክገብር። ውይ፣ ደሃይ ናይ ኣዳም፣ ከመይ ኣለኻ ኣዳም? ጥዕናኻ ከመይ ኣለኻ? ሰላም ዶ ኣለኻ ኣብታ ዘቐመጥኩኻ ቦታ? ኣነ ኣምላኽ ምስክር እየ። ደሃይካ ገብር እግዚኣብሔር ካብ ሰማይ ይመጽእ። እቲ ማእኸላይ ዝበልናዮ የሱስ ክርስቶስ ደሃይካ ገብር እንታይ ይብል? ጓለይ ኣበይ ኣለኺ? ወደይሲ ኣበይ ኣለኻ? ምኽንያቱ ኣነስ ምሳኻ ኪዳን ኣለኒ፣ ዘለኣለማዊ ዝኾነ ኪዳን ኣይገድፈካን።